سلامن طعنان نخلكم تختاتلتي يكون اندابلكو نابناي لمعنت مدبي كعتو ابناي لمعنتي مدبي كم تلمود نعخم نتختاتلتي يمهريو الى حسبكو مدب حيزلكم مسير لكو ناي لمعنتي مدبي زلعلو ابز حسبات زلو طقمي زين فلطو كوينو غنا بزح طقمي نزهبنا ناي ديبا فره كنرينا بفدلاي ازي ندربيو فره ديبا زهبنا عسرته اقدستي طقمتات كحبرلكم بخمي منقدي عدالينا انت تطقمنا له إناخه نتطقمتاتو كنركب نخيل زبل حسابون كنرينا سكاب ناي مدبي فصامه حبيركم نصنحو نزي channel حدش تخونكم سبسكرايب بمغبارن نتا ناي دول ملكت حنت شعب من كان ناي channelنا سدرا نختكونو بخبرين حتت مدبنا نبزحات سبات بصيحو بزحات حواتنا تمهرتي نخوستلو لايك غيركم جمرو سدران زخونكم مني እንዳመስገንኩ ናብ መደበይ ከመለስ ፈለማ ኣብዲ ባፍረ እንታይ ነገራት ኣለው ዝብል ነገር ክንርኢና ብፍላይ ፕሮቲን እንረኽበሉ ኢና ካብዚ ብተወሳኺ ፋት ኣለዎ ቫይታሚን ኢ ዚንክ ማግኒዥየም ማንጋናይዝ ፎስፈረስን ኮፐርን ዝኣመሰሉ ትሕዝቶታት ኣለዎ ኦሜጋ 3 ፋቲ አሲድ ኣብዚ ተጠቂምና ንሽንድዎ ናይ ዲባ ፍረ ንረክብ ኢና ስለዝኾነ እዞም ነገራት እዚኦም ንሰውነትና እንታይ ጥቕምታት ይህቡና ዝብል ሓሳብ ቀፂልና ክንርኢ እቲ ቀዳማይ ንሰውነትና ዝህበና ጥቕሚ ንድቃስ ምስኣን ዝህበና ጥቕሚ እዩ ብፍላይ ብዝተፈላለዩ ምኽንያታት ናይ ድቃስ ምስኣን ፀገም ዘጋጥመኩም ብዙሓት ሰባት ኣለኹም ነዚ ድማ ናይ ዲባ ፍረ እንተትበልዑ ጥዕኑ ዝሓለወ ሰላማዊ ድቃስ ንኽወስደኩም ዝሕግዘኩም እዩ ናይ ድቃስ ሆርሞን ኣብ ሰውነትኩም ንኽፍልፈል ብምግባር ሰላማዊ ዝኾነ ጥዕኑ ዝሓለወ ድቃስ ንምርካብ ናይ ዲባ ፍረ ናይ ባዕሉ ዝኾነ እጃም ይዋፃእ እዩ ስለዝኾነ ናይ ድቃስ ምስኣን ዘለኩም ሰባት ናይ ዲባ ፍረ ምብላዕ ጀምሩ ኣብ መበል ካልኣይ ንሪኦ ንሰውነትና ዝህበና ጥቕሚ ክንርኢ እንተለና ድማ ስትረስ የጥፍአልና እዩ ብፍላይ ናይ ስትረስ ሆርሞን ኣብ ሰውነትና ኣብ ዝውስኸሉ ግዜ ናይ ዲባ ፍረ ምብላዕ ስትረስ ሆርሞን ኣብ ሰውነትና ንኽቅንስ ብምግባር ካብ ዝነበረኩም ስትረስ ወይ ድማ ጭንቀት ብቐሊሉ ንኽትወፁ ዝሕግዘኩም እዩ ኣብ መበል ሳልሳይ ንሪኦ ዝህበና ጥቕሚ ድማ ናይ ከብዲ ምድራቕ ፀገም ንዘለኩም ሰባት እዩ ናይ ከብዲ ምድራቕ ፀገም ንዘለኩም ሰባት ዝህበኩም ጥቕሚ ኣሎ ብፍላይ ናይ ዲባ ፍረ ንመዓንጣኹም ብምልስላስ ናይ ከብዲ ምድራቕ ንኸየጋጥመኩም ይከላኸል ነዚ ዝገብር ድማ ኣብ ውሽጡ ፋይበር ስለ ዘለዎ እዩ ኣብዚ ኣብ ዲባ ፍረ ንረኽቦ ፋይበር ድማ ብልዑል መጠን ንናይ መዓንጣ ጥዕና ዝስማዕማዕን ንናይ ከብዲ ምድራቕን ዝከላኸለልናን ብሉፅ ፍረ እዩ ኣብ መበል ራብዓይ ንሪኦ ዝህበና ጥቕሚ ድማ ዘየድሊ ካሎሪ ናብ ሰውነትና ንኸይኣቱ ብምክልኻል እዩ ብፍላይ ሰውነትኩም ክትቅንሱ ትደልዩ ሰባት ልዑል ጥቕሚ ዘለዎ እዩ ምክንያቱ እንታይ እዩ ናይ ዲባ ፍረ ኣብ ትበልዕሉ ግዜ ሰውነትኩም ካብ ዝተፈላለዩ ምግብታት ካሎሪ ንኸይትወስዱ ናይ ምግባር ዓቕሚ ዘለዎ እዩ እዚ ድማ ኣብ ሰውነትኩም ዝተኣከበ ሰብሒ ንኽቅንስ ብምግባር ሰውነትኩም ንኽትቅንሱ ቦርጭኹም ንኽተጥፍኡ ዝተመዓራረየ ቅርፂ ሰውነት ንኽትሕዙን ንምግባር ዝሕግዘኩም እዩ ስለዝኾነ ርጉዲ ንምቕናስ ናይ ዲባ ፍረ ናይ ባዕሉ ዝኾነ እጃም ዝዋፃእ ብሉፅ ፍረ እዩ ኣብ መበል ሓምሻይ ንሪኦ ዲባ ፍረ ዝህበና ጥቕሚ ድማ ኣብ ደምና ንዝርከብ ሽኳር ይቆፃፀረልና እዩ ብፍላይ ብታይፕ 2 ሽኮርያ ንኸይትቃልዑ ይከላኸለልኩም እዩ ምክንያቱ ድማ ኣብ ውሽጢ ደምና ዝርከብ ሽኳር ዝቕንስ ዝውስኽ እንተኮይኑ ብታይፕ 2 ሽኮርያ ክትቃልዑ ስለትኽእሉ እዩ ኮይኑ ግና ናይ ዲባ ፍረ ትበልዑ እንተኮይንኩም ኣብ ደምኩም ዝርከብ ሽኮር ብምቁፅፃር ብታይፕ 2 ሽኮርያ ናይ ምቅላዕ ዕድልኩም ብልዑል መጠን የቕንሶ እዩ ካብዚ ብተወሳኺ ድማ ሕማም ሽኮርያ ንዘለኩም ሰባት ናይ ዲባ ፍረ ምብላዕ ዝበለፀ ዝሕበር እዩ ኣብ መበል ሻድሻይ ንሪኦ ጥቕሚ ናይ ዲባ ፍረ ድማ ምስ ናይ ልቢ ጥዕና ተታሒዙ ዝህበና ጥቕምታት እዩ ብፍላይ ኣብ ናይ ዲባ ፍረ ንረኽቦም ከምኒ ማግኒዥየም ዚንክን ነዚ ብሉፅ ጥቕሚ ዝህቡና እዮም ካብዚ ብተወሳኺ ድማ ናይ ዲባ ፍረ ጥዕኑ ዝሓለወ ፋት ስለ ዘለዎ እዚ ፋት ድማ ናይ ልብና መስላት ጥዕንኦም ዝሓለው ንክኾኑ ብምግባር ምዝውዋር ደምና የመዓራርዮ ምስ ልቢ ጥዕና ተታሒዙ ልዑል እጃም ዘለዎ ብሉፅ ፍረ እዩ ካብዚ ብተወሳኺ ድማ ንፀቕጢ ደም ይቆፃፀረልና ኮሌስትሮል ኣብ ልብና ንኸይህሉ
ይቆጻጸር ኮሌስትሮል እንተሃልዩ ቡምባታት ደምና ይጸቡ እንተጸቢቦም ድማ ጸቕጥ ደም የሸግረና ማለት እዩ ስለዝኾነ ናይ ዲባ ፍረ ምብላዕ ጥዕንኡ ዝሓለወ ልቢ ንኽህልወኩም ልዑል እጃም ዝህብ ስለዝኾነ ናይ ዲባ ፍረ ንኽትበልዑ ክሕብረልኩም ይደሊ ኣብ መበል 7 ንሪኦ ናይ ዲባ ፍረ ጥቕሚ ድማ ምስ ናይ ኣዕጽምትና ጥዕና ተታሒዙ ዝህበና ጥቕሚ እዩ ኣብ ፍረ ዲባ ዝርከብ ማግኒዥየም ንናይ ኣዕጽምትና ጥንካረ ወይ ድማ ትረት ልዑል ጥቕሚ ዘለዎን ጨዋዳታትና ፍትሕ ንኽብሉ ንኸይጨማደዱ ዝገብርን እዩ ስለዝኾነ ንናይ ኣዕጽምትና ጥንካረ ወይ ድማ ትረትን ናይ ጨዋዳታትና ጥዕናን ልዑል ጥቕሚ ስለዘለዎ ዲባ ፍረ እውን ክትበልዑ ኣለኩም ኣብ መበል 8 ንሪኦ ዝህበና ጥቕሚ ድማ ቫይታሚን ኢ ስለዘለዎ ንናይ ቆርበትና ጥዕና ዝህበና ጥቕምታት ኣሎ ብፍላይ ንጽባቐ ቆርበትና ንልስላሰ ቆርበትና ከምኡ እውን ንናይ ቆርበትና ቅብኣታት ንምሕላው እውን ዝጠቕመና እዩ እዚ ድማ ቆርበትና ንኸይደርቕ ከምኡ እውን ንኸይፍሕሹ ልዑል ጥቕሚ ስለዘለዎ ናይ ዲባ ፍረ ሕዚ እውን ክትበልዑ ኣለኩም ኣብ መበል 9 ንሪኦ ጥቕሚ ፍረ ዲባ ድማ ሕማም ናይ ምክልኻል ዓቕምና ብዕፅፊ የውስኾ እዩ ኣብ መበል 10 ናይ መወዳእታ ንሪኦ ናይ ፍረ ዲባ ጥቕምታት ድማ ንደቂ ተባዕትዮ ዝህበና ጥቕሚ እዩ ብፍላይ ናይ ደቂ ተባዕትዮ ፍረ ዘርኢ ወይ ድማ ስፐርም ንብሎ ብልዑል መጠን እንኽፍልፈል ይጠቕመና እዩ ኣብ ናይ ዲባ ፍረ ንረኽቦም ዚንክ ቫይታሚን ኢ ከምኡ እውን ካልኦት ኤሌመንት ንናይ ስፐርምና ጥዕና ንምሕላውን ብእኹል በዝሒ ንኽፍልፈሉን ዝሕግዙና እዮም ካብዚ ብተወሳኺ በዝሒ ቴስቶስትሮን ሆርሞን ንኽውስኽ ናይ ባዕሉ ዝኾነ እጃም ኣለዎ ፍረ ዲባ ካብዚ ብተወሳኺ ኣብ ደቂ ተባዕትዮ መኻንነት ናይ ምክልኻል ዓቕሚ ዘለዎ እዩ ፍረ ዲባ ኣብዚሕኩም ኣብ ትበልዕሉ ግዜ ደቂ ተባዕትዮ ስፐርምኹም ብእኹል በዝሒ ንኽፍልፈል ጥዕንኡ ዝሓለወ ስፐርም ንኽህልወኩም ቴስቶስትሮን ሆርሞንኩም ንኽውስኽ ብምግባር ናይ ፆታዊ ርክብ ዓቕምኹም ንኽውስኽ ይሕግዘኩም እዩ ስፐርምኹም ብእኹል በዝሒ ንኽፍልፈል ብምግባር ቴስቶስትሮን ሆርሞንኩም ብእኹል በዝሒ ንኽውስኽ ብምግባር ናይ ፆታዊ ርክብ ዓቕምኹም ንኽውስኽ ዝሕግዘኩም እዩ እዚ ድማ ናይ ፆታዊ ርክብ ጻኒሕትኩም ዝበለጸ ንኽውስኽን ቀልጢፍካ ናይ ምፍሳስ ጸገምኩም እውን ይፈትሐልኩም እዩ ካብዚ ብተወሳኺ ኣብ ደቂ ተባዕትዮ መኻንነት ናይ ምክልኻል ዓቕሚ ዘለዎ እዩ ፍረ ዲባ ስለዝኾነ ፍረ ዲባ ኣብዚሕኩም ክትጥቀሙ ኣለኩም ኣብ ደቂ ኣንስትዮ ድማ ኣብ ተጥብባሉ ግዜ ናይ ጡብ ካንሰር ከየጋጥመክን ይከላኸለልክን እዩ ስለዝኾነ ናይ ዲባ ፍረ ኣብዚሕክን ምብላዕኽን ካብ ናይ ጡብ ካንሰር ናይ ምቅላዕ ዕድልክን የቕንሶ እዩ ኣብ ደቂ ተባዕትዮ ድማ ብተመሳሳሊ ብናይ ፕሮስቴት ካንሰር ናይ ምቅላዕ ዕድልኩም ብዕፅፊ የቕንሶ እዩ ስለዝኾነ ደቂ ተባዕትዮን ደቂ ኣንስትዮን ዝከላኸለልኩም ፍረ ዲባ ስለዝኾነ ኣብዚሕኩም ክትጥቀሙ ክሕብረልኩም ይደሊ ስለዝኾነ ነዞም ኩሎም ጥቕምታት ንረኽቦ ካብ ፍረ ዲባ ስለዝኾነ ኣብዚሕኩም ንኽትጥቀሙ ደጋጊመ ክሕብረልኩም ይደሊ ነዚ ምስ ረኣና ቀፂልና ንሪኦ ድማ ንፍረ ዲባ ብኸመይ መንገዲ እንተንበልዖ ይምረፅ ዝብል ነገር ክንርኢ ብ3-4 መንገዲ ክትበልዕዎ ትኽእል ኢኹም እቲ ቀዳማይ ንሪኦ መንገዲ ኦሊቭ ኦይል እንተሃሊኩም ነቲ ናይ ዲባ ፍረ ብኦሊቭ ኦይል ብምሕሳይ ቁሩብ ጨው ብምውሳኽ ቀሊኹም ምብላዕ ትኽእል ኢኹም እቲ ካልኣይ ንሪኦ መንገዲ ድማ ልክዕ ከም ፉል ምንም ካሊእ ነገር ከይሓወስኩም ንበይኑ ቀሊኹም ክትበልዕዎ ትኽእል ኢኹም እቲ ካሊእ መንገዲ ድማ ሰላጣ ክትበልዑ እንተለኹም ምስቲ ሰላጣ ሓዊስኩም ክትበልዕዎ ትኽእል ኢኹም ኮይኑ ግና ኣብዚ ክትፈልጥዎ ዘለኩም ሓደ ነገር ኣሎ ናይ ዲባ ፍረ ብጣዕሚ ቀሊኹም ወይ ድማ ኣብሲልኩም ክትበልዕዎ የብልኩምን ቁሩብ እንተቀሊኹሞ ወይ ድማ እንተብሲልኩሞ ይኣክል እዩ ብጣዕሚ ኣብ ዝበስለሉ ግዜ ትሕዝትኡ እንዳቐነሰ ስለዝኸይድ እዩ ነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት ሓሳብ ሪቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ሪቶኹም ብኮሜንት ተብፅሑና መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕና ንኹላትና ያኔለ